سلام كما لغم أبرحون أربعان تركبوا كبرات تختتلتي لمدما كم تلمود على توزين حيدلكم قريب له فلما كانت هات الزينة نباهم كبل عبدك تمام قالن كبابيان يدرون مفسامات كعتي لعلتن كأخ كبر سويت قريبهم سراويت بالسجنا بمهنيات الزحدر وكبير فرحي كاب جنبر يقبو أختي توزن برا سراويت ناتوارن ندهريتنا سحب مخانو تجليتهم مهنيات مفرحي وحبريتا بس إحنا لوك تمويهم ሰራዊት ሱዳን ኣብ ሰሜን ኮርዶፍ ዓበይቲ ዓወታት የመዝገብ ምህላውን ላዕለዎት መራሕቲ እቲ ሰራዊት ሌተና ጀነራል ኣሲር ኣልኣታ ኣብቲ ቦታ ተረኽቦም መደረ ማህቦም ተገሊጾም ዝርዝሩ ሒዝና ኢልና ኣብ ወረዳ ራያ ቆቦ ሰራዊት ስርዓተ ብልጽግና ኣብ ልዕሊ ሓይልታት ጽምዶ ሰፊሕ መጥቃዕቲ ምኽፋቱ ተገሊጹ ስርዓተ ብልጽግና ኣብ ልዕሊ ሓይልታት ጽምዶም ሰራዊት ትግራይን ሓይልታት ፋኖም ጥቃዕቲ ዝኸፈተሉ ዋና ምኽንያት ከይቀደሙን ይቅድሞም ዝብል ፍርሒ ምዃኑ ተገሊጹሎም እዚ ጉዳይ ዝርዝር ሓበሬታ በፂሕናሉ ኩነታት እቲ ናይ ውግእ እንታይ መስል ሒዝና የለና እምበር ከሰ ክብራት ተኸታተልቲ እዚኣቶምን ካልኦትን ሰናፀኒሖም ከሰሚዕኹም ሰናይ ምክታል ይኹነልኩም ስርዓተ ብልጽግና ኣብ ከተማ መቐለ ናይ ድሮን መጥቃዕቲ ንምፍጻም ሎሚ ካብ ሰዓት 6 ፍርቂ ለይቲ ጀሚሩ ናይ ድሮን ምንቅስቓስ እናገበረ ከም ዝርከብ ንምፍላጥ ተኻኢሉሎ እዚ ካብ ፍርቂ ለይቲ ጀሚሩ ዝተገበረ ናይ ድሮን በረራ ኣብ ልዕሊ እታ ከተማ መቐለን ከባቢያን ዘሎ ናይ ድሕንነት ስጋት ብከቢድ ደረጃ ዘዕበየ ምዕባለ ምዃኑ ተሓቢሮም እቲ ስርዓት ቅድሚ ሕጂ ኣብ ዝተፈላለዩ እዋናት ንሕብረተሰብ ናይ ህዝቢ በገስታት ሲቪላዊ ቦታታት ብድሮን ከም ዝድብድብን ከም ዝወቅዕን ብግልጽ ተዛሪቡ ዝነበረ ብምዃኑ እዚ ሕጂ ዝግበር ዘሎ ናይ ድሮን ምንቅስቓስ ንህዝቢ ኣብ ከቢድ ሓደጋ ዘእቱ ምዃኑ ተፈሊጡሎም እቲ ስርዓት ንህዝቢ ብድሮን ከም ዝድብድብ ብግልፂ ዝተዘረበ ቃላ ብግመት ብምእታው ኣብ ከተማ መቐለን ከባቢያን ዝርከብ መላእ ህዝቢ ካብ ብዝሒ ምእካብ ብምቑጣብ ናይ መከላኸሊ ቦታ ብምሓዝ ልዑል ነፍሰ ስድራ ቤት ጥንቃቐ ክገብር ከም ዘለዎ ተገሊጾም ካብ ሰዓት 6 ፍርቂ ለይቲ ጀሚሩ ዝረአ ዘሎ ናይ ድሮን በረራታት ንሲቪላዊ ህይወትን ንብረትን ሓደጋ ቅድሚ ምብፅሑ ኣብ ኣገዳሲ ቦታታት መንበሪ ገዛውቲ ዝግበሩ ናይ ብርሃን ምጥቃም ድሙቕ ተሽከርካሪ መብራህቲ ብምቕናስ ልዑል ናይ ድሕንነት ስጉምቲ ክውሰድ ከም ዘለዎ ንምፍላጥ ተኻኢሉሎም ኣብ ከተማ መቐለ ዝርከቡ ሕብረተሰብ ካብ ዘይተረጋገፁ ወረታት ብምላይ ካብ መራሕቲ ድሕነት ናይ ከባቢ ሓለዋ ዝወፁ መምርሕታት ናይ ጥንቃቕ መልእኽትታት ክከታተሉ ከተግብሩ ከም ዘለዎም ተሓቢሩሎም መንግስቲ ትግራይ ብዘውፅኦ መሪሕ ቃል ዘበት ንብሄራዊ ብርሰት ብምባል ህዝቢ ትግራይ ነዚ ፋሽስት ስርዓት ኣብዪ ኣሕመድ ከይቐበሮም ክዓርፍ ከም ዘይኽእል ምፍላጥ ተኻኢሉ እዚ ዝወፀ መሪሕ ቃል እቲ ስርዓት ኣብ ልዕሊ ህዝቢ ትግራይ ዝምነዮ ዘሎ ናይ ብርሰትን ምብርካኽ ሕልሚ ፍጹም ዘይሰምር ፈሺሉ ዝተርፍ ምዃኑ ዘረጋገጽ ምዕባለ ምዃኑ ተፈሊጡ እዩ እቲ ፋሽስታዊ ስርዓት ብልጽግና ንህዝቢ ትግራይ ንምብራስን ንምብርካኽን ዝገብሮ ዘሎ ወተሃደራዊ ፖለቲካዊ ዘማቻታት ንምምካት ንምቕባርን መላእ ህዝቢ ትግራይ ኣብ ኩሉ ከባቢታት ብሓደ ልቢ ብሓደ ጽንዓት ክዓስል ከም ዘለዎ ተፈሊጡሎም ህዝቢ ትግራይ ነዚ ናይ ብርሰት ሓደጋ ብዘላቕነትን ምእላይን ህላውንኡ ድሕነቱን ምርግጋፅን ኣብ ጎኒ እቲ መዘና ኣልቦ ዝኾነ ጀግና ሰራዊት ትግራይን ኣብ ጎኒ መንግስቲ ትግራይ ኮይኑ ሙሉእ ደገፍ ክህብ መስመር ክሕዝ ከም ዘለዎ ተገሊጹ እዩ እዚ ፋሽስታዊ ስርዓት ኣብዪ ኣሕመድ ንትግራይ ኣብ ከቢድ መከራን ስጋትን እናእተወ ዝቕፅል ዘሎ ብምዃኑ ናይዚ ሕጂ ጭቆና ሓደጋን ነቲ ስርዓት ሙሉእ ብምሉእ ብምቕባር መሓውር ጥራሕ ከም ዘረጋገፀ ተፈሊጦም መላእ ህዝቢ ትግራይ ኣብ ዝኾነ ይኹን ናይ ምድንጋር ፕሮፓጋንዳ ነፃ ብምዃን ናይ ህልውንኡ ናይ መሰሉ ዋና ኣዛዚ ባዕሉ ምዃኑ ንቃልስን ዓወትን ብሓደ ድምፂ ክቐወሙ ከም ዝኾነ ተሓቢሩሎ እቲ ግንባር ራያ ቆቦ ብብዝሒ ሰራዊትን ኣፅዋራትን ኣኽቲቱ ዝነበረ ሰራዊት ስርዓት ብልጽግና ኣብዚ ሕጂ ሰዓት ብዝሓደሮ ከቢድ ናይ ተዋጋእነት ፍርሒ ናይ ስነ ልቦና ስጋት ቀስ ብቐስ ሰራዊትን ኣፅዋሩን ንድሕሪት እናሰሓበ ከም ዘሎ ተፈሊጡ እዚ ብሓይሊ እናተኣከበ ናብቲ ግንባር ዝኣተወ ሰራዊት ኣብ ልዕሊ ናይ ሞራል ውድቀት ብምዃኑ ንምንሰሓብ እናተገደደ ምዃኑ ተሓቢሩ ወተሃደራዊ ተንተንቲ ካብቲ ግንባር ዘለዎ ምዕባለ ብገምጋም ከም ዘረድእዎም ኣብቲ ግንባር ብብዝሒ ተኣኪቡ ዝነበረ ሰራዊት ብልጽግና ኣብ ልዕሊ ዝወረደ ናይ ስነ ልቦና ስጋትን ናይ ተዋጋእነት ሞራል ምህሳስ ተኣትዩ ብምዃኑ ኣብቲ ግንባር ጸኒሑ ንምውጋኣት ዘለዎ ድልውነት ብምሉእ ከም ዝሰኣነ ንምፍላጥ ተኻኢሉ እቲ ስርዓት ካብቲ ግንባር ኣኪብዎ ዝነበረ ብርክት ዝበለ ናይ እግረኛ ሰራዊት ከበድቲ ኣፅዋራትን ኣብዚ ሕጂ ሰዓት ቀስ በቐስ ካብቲ ናይ ሒዝዎ ዝነበረ መስመር ንድሕሪት እንዳሰሓበ እናወፀ ከም ዘሎ ተገሊጹ እዚ ካብ ግንባር ራያ ቆቦ ዝግበር ዘሎ ናይ ሰራዊትን ኣፅዋር ምስሓብ እቲ ስርዓት ኣብ መሬት ዘለዎ ናይ ምምራሕ ናይ ምክልኻል ዓቕሚ ብከቢድ ደረጃ ከም ዝደኸመ
ኣብ ከቢድ ናይ ውድቀት ፍርሒ ከም ዘሎ ዘረጋግፅ ምዕባለ ኮይኑሎ ሰራዊት ስርዓት ብልጽግና ካብ ግንባር ራያ ቆቦ ሒዝዎ ካብ ዝነበሩ ቦታታት ብሰፊሑ እናለቐቐ ዝስሕበሉ ዘሎ ዋና ምክንያት ጀግና ሰራዊት ትግራይ ናብ መሬት ኣምሓራ ዘልዩ ኣትዩ ብዝብል እምነት ምዃኑ ተፈሊጡ እቲ ስርዓት ሰራዊት ትግራይ ምስ ሓይልታት ፍቕሪ ብምስላፍ ኣብ ልዕሊኡ ብሓደ ኮይኖም ከቢድ መጥቃዕቲ ክፍጽምሉ እዮም ብዝብል ከቢድ ስጋት ፍርሒ ተዋሒጡ ይርከብ እቲ ስርዓት ኣብ ልዕሊኡ ብወገን ሰራዊት ትግራይን ሓይልታት ፋኖ ዝወሰዶ ዘሎ ወተሃደራዊ ምንቅስቓስን ምምካትን ንምፅዋርን ዘለዎ ዓቕሚ ኣዝዩ ከም ዝደኽመ ብምእማን ኣብቲ ቦታ ንድሕሪት ክስሕብ ከም ዝተገደደ ተፈሊጡሎ እቲ ሰራዊት ሒዝዎ ዝነበረ ናይ ምክልኻል መስመራት እናለቐቐ ይስሕብ ምህላው ኣብ መላእ እቲ ናይ ውግእ መስመር ዘለዎ ናይ ስነልቦና ድልውነት ናይ ተዋጋእነት ሞራልን ብሙሉእ ከም ዝፈሸለ ዘረጋግፅ ምዕባለ ኮይኑሎ ኣብ ዞባ ሰሜን ወሎ ወረዳ ራያ ቆቦ ሓደስቲ ናይ ውግእ ምዕባለታት ይረኣዩ ምህላዎም ንምፍላጥ ተኻኢሉ ሎሚ ንግሆ ኣብ ወረዳ ራያ ቆቦ ፍሉይ ቦታታት ዋልካ መንደርን ከባቢ ጮቢ በርን ሰራዊት ስርዓት ብልጽግና ኣብ ልዕሊ ሓይልታት ተጸምዶ ሰፊሕ መጥቃዕቲ ከም ዝኸፈተ ካብ ቦታት ዝበፅሑና ሓበሬታ የረድኡ እቲ ሎሚ ንግሆ ዝጀመረ ውግእ ብከቢድ ብረት ዝተሓገዘ ተኹሲ ዝተሰነየ ብምዃኑ ኣብ መንጎ እቲ ሕብረተሰብ ዓብዪ ናይ ድሕነት ስጋት ፈጢሩ ከም ዘሎ ንምፍላጥ ተኻኢሉ ስርዓት ብልጽግና ኣብቲ ናይ ውግእ ከባቢ ተወሳኺ ናይ ሰራዊትን ኣፅዋርን ሓይሊ እናኣከበ ከም ዝርከብ ካብቲ ቦታ ዝረኸብናዮ ሓበሬታታት የመላኽት እዚ ኣብ ዋልካ መንደር ከባቢ ጮቢ በር ዝተኣትዩ ዘሎ ሰፊሕ መጥቃዕቲ ኣብቲ ዞባ ዘሎ ናይ ውግእ ወጥሪ ብከቢድ ደረጃ ከም ዝወስኾን ምፍላጥ ተኻኢሎም ስርዓት ብልጽግና ኣብ ልዕሊ ሓይልታት ጽምዶ ሰራዊት ትግራይን ሓይልታት ፋኖ መጥቃዕቲ ዝኸፈተሉ ዋና ምክንያት ከይቀደሙኒ ክቀድሞም ብዝብል ናይ ስጋት ናይ ስነ ልቦና ፍርሒ እምበር እቲ ሰራዊት በብቑ ዓቕሚ ዋጋእ ዘይምህላውን ምፍላጥ ተኻኢሉ እቲ ሰራዊት እናተበታተነ ብምዃኑ ብሓደ ኮይኑ ተወዲቡ ንምውጋእ ዘለዎ ዓቕሚ ብከቢድ ደረጃ ከም ዝደኸመ ተሓቢሮም እቲ ስርዓት ኣብ ልዕሊኡ ዝሕሰብ ዘለዎ ወተሃደራዊ መጥቃዕቲ ቅድሚ ምብፅሑ ብፍርሒ ከይቀደሙኒ ክቀድሞም ብዝብል ህፁፅ ስጉምቲ መጥቃዕቲ ንምኽፋት ከም ዝተገደደ ንምፍላጥ ተኻኢሉ እቲ ሰራዊት ኣብቲ ናይ ውግእ መስመር እናተበታተነ ይውዳእ ብምህላው እቲ ስርዓት ነቲ ዝተበታተነ ሓይሊ ደጊሙ ንምእካብ ንምውዳብ ይፍትን ከም ዘሎ ተገሊጹ እቲ ኣብ መሬት ዘሎ ናይ ሰራዊት ዓቕምን ናይ ሓይሊ ግጥም እናተበታተነ እናዳኸመ ይኸይድ ምህላው ድማ ተሓቢሩ ሰራዊት ሱዳን ኣብ ሰሜን ኮርዶፍ ኣብ ዝግበር ዘሎ ወተሃደራዊ ውግኣት ዓበይቲ ዓወታት የመዝግብ ከም ዘሎ ንምፍላጥ ተኻኢሎም እቲ ሰራዊት ኣብቲ ዞባ ዝነበሩ ወሰንቲ ቦታታት ኣብ ጎዘር ብምእታው ንሓይልታት መቐናቐንቱ ኣብ ከቢድ ምዝንባል ከም ዘእትዎም ተሓቢሮም ላዕለዋይ መራሒ ሱዳን ሌትናል ጀነራል ያሲር ኣልኣታ እቲ ሰራዊት ብዓወት ዝቆፃፀሮ ወሰንቲ ቦታታት ብኣካል ተረኺቦም ናይ ሰራዊቶም ወተሃደራዊ መብዛሕ ገይሮም ከም ዘለው ተፈሊጡ ሌትናል ጀነራል ያሲር ኣልኣታ ኣብቲ ቦታ ተረኺቦም ኣብ ዝገበሮ መወቕታዊ መደረ እቲ ሰራዊት ዘመዝገበ ዓወት ነተወጋእቲ ኣባላት ልዑል ናይ ሞራልን ናይ ዓወት ድልውነት ዝሕደረሉ ኣጋጣሚ ምዃኑ ተገሊጾም ሰራዊት ሱዳን ኣብ ሰሜን ኮርዶፍ ዝረኸቦ ናይ ቦታታት ቁፅፅር ዓወትን ኣብቲ ዞባ ዝነበረ ናይ ሓይሊ ሚዛን ብሙሉእ ናብ ጥቕሚት መንግስቲ ሰራዊት ከም ዘቐይሮ ተፈሊጦም በልዓቲ ውዳቕ ስርዓት ብልጽግና ዝኾኑ ባንዳታት ተጋሩ ድማ ሰራዊት ሱዳን ተሳዒር ብምባል ናይ ሓሶት ወረታት እናዘርግሑ ይርከቡ እንተኾነ ግን ሰራዊት ሱዳን ኣብ ክንዲ ዝሰዓር RSF ሒዝዎ ዝነበረ ወሰንቲ ቦታታት ብሙሉእ መሊሱ ብምጓዛር ዓበይቲ ዓወታት የመዝግብ ከም ዘለዎ ተፈሊጡሎም በልዓቲ ውዳቕ ስርዓት ብልጽግና ዝኾኑ ኣካላት ሰራዊት ሱዳን ከም ተሰዓረ ዝርግሕዎ ናይ ምድንጋር ፕሮፓጋንዳ ኣብ መሬት ዘየለ ናይ ሰራዊት ሱዳን ናይ ዓወት ስጉምቲ ፍጹም ሓሶት ምዃኑ ተፈሊጡሎም ሰራዊት ሱዳን ዘካየዶ ብቑዕ ወተሃደራዊ መጥቃዕቲ ነቲ ሓይሊ RSF ተታሒዙ ዝነበረ ቦታ መሊሱ ናብ ጎዘር ብምእታው ነቲ ናይ ዞባ ሓይሊ ሚዛን ብሙሉእ ከም ዝቐይሮ ተገሊጹ እዚ ሰራዊት ሱዳን ዘርእዮ ዘሎ ናይ ቦታታት ምምላስን ናይ ተዋጋእነት ሞራልን ነቶም ናይ ሓሶት ወረታት ዝርግሑ ዝነበሩ ወገናት ዘሕፍር ናይቲ ሰራዊት ናይ ምዕዋት ዓቕሚ ዘረጋገፀ ምዕባለ ኮይኑ ድማ እንዳሓለፈ ይርከብ እምበር ከስ ክብራት ተኸታተልቲ ንሎሚ ዝነበረና ዕለታዊ ዜና እዚ መስል ነይሮም እስካብ ሕጂ ዝተኸታተልኩም እንዳመስገንኩም ይቐኒየለይ